ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 2 ሰነ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። መራሕቲ ኩዌትን ማልዲቭስን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። 31 ግንቦት ዓለም ለኻዊ መዓልቲ ኣይፋል ንትንባኾ ብደረጃ ሃገር ተዘኪራ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ዝተሃንጸት ዲጋ ተመሪቓ። እስራኤልን ምንቅስቓስ ሕዝቡላህን ኣብ መንጎኦም ዝካየድ መጥቃዕትታት ደው ንምባል ከም እተሰማምዑ ተሓቢሩ። ኣርሜንያ ናብ ኤውሮጳዊ ሕብረት ክትጽንበር ኣብ ዝሓጸረ እዋን ረፈረንደም ክተካይድ ብሩስያ ንዝቐረበላ ጻውዒት ነጺጋቶ። ማልዲቭስ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ቆልዑ ክትእግድ መደብ ከም ዘለዋ ኣፍሊጣ። ናብ ዝርዝሩ ክንሰግር፣ መራሕቲ ሃገረ ኩዌትን ሪፓብሊክ ማልዲቭስን ምኽንያት ጽምብል 35 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣሚር ሃገረ ኩዌት ምሽዓል ኣልኣሕመድ ኣጃብር ኣልሳባሕ፣ ወራስ ዓራት ሳባሕ ኻልድ ኣልሓምድ ኣልሳባሕን ኣቦ ወንበር ባይቶ ሚኒስትራት ኣሕመድ ዓብደላ ኣልኣሕመድ ኣልሳባሕን ከምኡውን ፕረዚደንት ማልዲቭስ ዶክተር መሓመድ ሚዩዝ ብስሞም ከምኡውን ብስም መንግስታቶምን ህዝብታቶምን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ራህዋን ተመንዮም። እቶም መራሕቲ ኣስዒቦም፣ ዝምድናታት ሃገሮም ምስ ኤርትራ ንምምዕባል ከም ዝሰርሑ ኣረጋጊጾም። ዓለም ለኻዊ መዓልቲ ኣይፋል ንትንባኾ ብጥዕናዊ ሳዕቤናት ናይቲ ወልፊ ብዝገልጽ መደባት ብደረጃ ሃገር ተዘኪራ። ወኪል ርኤና ዮናታን ዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። 31 ግንቦት ዓለም ለኻዊ መዓልቲ ኣይፋል ንትንባኾ፣ ትካላትና ካብ ፍርያት ትንባኾ ነጻ ንምግባር ብሓላፍነት ንስራሕ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣማኻሪ ሕጊ ኣቶ ሃይለ ተስፋ ሚካኤል ኣብ ዘስምዖ ቃል፣ ቀንዲ ዕላማ ናይቲ መደብ ድሕነቱን ጥዕንኡን ዝተሓለወ ኣፍራይን ዕጉብ ሰራሕተኛን ንምርኣይ ከም ዝኾነ ጠቒሱ፣ ናይ ሎሚ መንእሰያት ተምሃሮ ናይ ጽባሕ ሰራሕተኛታት ስለ ዝኾኑ፣ ሃኮሰ ኣብዚ መዳይ እዚ ኣበርክቱ ንምዕዛዝ ይሰርሕ ከም ዘሎ ገሊጹ። ትንባኾን ሽጋራን ንሕማም መንሽሮ፣ ልዑል ጸቕጢ ደም፣ ሕማማት ሰራውር ደም፣ ወቕዒ ልብን ሓንጎልን ከምኡ እውን ምንካይ ፍርያምነትን መኻንነትን ከቃልዕ ከም ዝኽእል ክኢላታት ከም ዝሕብሩ ዝጠቐሰ ኣቶ ሃይለ፣ ኣብ ዓለም ዓመታዊ ኣስታት 7.2 ሚልዮን ሰባት ብሰንኪ ትንባኾን ሳዕቤናቱን ከም ዝሞቱ፣ ናህሪ ተጠቃምነት ትንባኾ ከም ዘለዎ ምስ ዝቕጽል ድማ፣ ኣብ 2030 እቲ መጠን ናብ 8 ሚልዮን ክዓርግ ከም ዝኽእል ንጸብጻብ ውድብ ጥዕና ዓለም ብምጥቃስ ኣረዲኡ። ኣብ ሚኒስትሪ ጥዕና ሓላፊ ኣሃዱ ምብህሃልን ስልጠናን ኣቶ ኣማኑኤል ግርማጽዮን ብወገኑ፣ ሚኒስትሪ ጥዕና ምስ ዝተፈላለዩ ናይ ስራሕ መሻርኽቲ ብሓፈሻ፣ ምስ ማእከላይ ቤት ጽሕፈት ሃኮሰ ድማ ብኣውራ ክሰርሕ ምጽንሑ ብምጥቃስ፣ ቀንዲ ዕላማ ጥዕና ናይቶም መጻኢ ሃገር ዝኾኑ መንእሰያት ምውሓስ ከም ዝኾነ ሓቢሩ። ኣብቲ ዕለት ኣብ መንጎ ን10 ትካላት ዝወከሉ መንእሰያት ሰራሕተኛታት ውድድር ሓፈሻዊ ፍልጠት ክካየድ እንከሎ፣ ነቲ ኣጋጣሚ ዝውክል መጽናዕታዊ ጽሑፍ ብኣሃዱ ዘይተመሓላለፍቲ ሕማማት ቀሪቡ። ኣብ መወዳእታ ወኪል ውድብ ጥዕና ዓለም ኣብ ኤርትራ ዶክተር ሜሪ ስቴፈን ንዕዉታት ሽልማት ዓዲላ። ኣብ ደርሰነይ ንኡስ ዞባ ሎጎ ዓንሰባ ብኣስታት 12 ሚልዮን ናቕፋ ዝተሃንጸት ኣስታት 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ዲጋ ተመሪቓ። ወኪል ርኤና ኣብቲ ንኡስ ዞባ መብራህቱ ኣሚነን ዘዳለዎ ዜናዊ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ብምትሕብባር ህዝብን መንግስትን ብኣስታት 12 ሚልዮን ናቕፋ ዝተሃንጸት ሓዳስ ዲጋ ብ31 ግንቦት ተመሪቓ። ኣብቲ ሚኒስተር ዞባዊ ምምሕዳር ኣምባሳደር ዓብደላ ሙሳን ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ዝተረኽብሉ ስነ ስርዓት፣ ኣመሓዳሪ እቲ ምምሕዳር ከባቢ ኣቶ ዘርኣጋብር ተስፋይ ኣብ ዘስምዖ ቃል፣ መመረቕታ ዲጋን ምእታው ሓድሽ መስመር ኤሌክትሪክን ብሓደ ምጽምባሉ ድርብ ሓጎስ ከም ዝፈጠረሎም ብምግላጽ፣ ንነበርቲ ዮሃና ኢሉ። ደርሰነይ ካብተን ብጽምኢ ማይ ክሽገራ ዝጸንሓ ዓድታት ምዃና ብምጥቃስ፣ ህዝቢ ምስ ሚኒስትሪ ሕርሻ፣ ምምሕዳር ዞባ ጋሽ ባርካን ምምሕዳር ንኡስ ዞባ ሎጎ ዓንሰባን ተወሃሂዱ ሳላ ዝገበሮ ዕዉት ስራሕ፣ እታ ዲጋ ኣብ መፈጸምታ ከም ዝበጽሐት ገሊጹ። እታ ኣብ ኣሕድር ንዝተባህለ ከባቢ ዝተሃንጸት 14 ሜትሮ ቁመትን 100 ሜትሮ ጎንን ዘለዋ ዲጋ፣ ኣስታት 200,000 ሜትሮ ኩቦ ማይ ክትሕዝ ከም እትኽእል ዝሓበረ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ጸገም ስተ ማይ ሰብን ጥሪትን ኣብ ርእሲ ምፍታሕ፣ መስኖኣዊ ልምዓት ንምድንፋዕ ልዑል ኣስተዋጽኦ ከም ዝህልዋ ኣሚቱ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ ብወገኑ፣ ነበርቲ ንዝገበርዎ ኣበርክቶ ብምምጓስ፣ ምስራሕ ዲጋ ሓደ ምዕራፍ ስለ ዝኾነ፣ ተሰሪሑ ዘሎ ክዕቀብን ውሕሉል ኣጠቓቕማ ክዝውተርን ተላብዩ። ኣብ መወዳእታ፣ ኣብቲ ስራሕ ልዑል ኣበርክቶ ንዝገበሩ ኣካላት ወረቐት ምስክር ተዓዲሉ። ምምሕዳር ከባቢ ደርሰነይ ኣስታት 1,400 ህዝቢ ይነብራ። ብ35 ዓመት ጽምብል ናጽነት ኤርትራ፣ ጽንዓትና ዋሕስና ብዝብል ቴማ ኣብ ሕቡራት ኢማራት ዓረብ፣ ደማም፣ ምብራቕ ስዑድያ፣ ባሕሬንን ዮርዳኖስን ብድምቀት ተባዒሉ። ከካብ ቦትኡ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ማሕበረ ኮማት ኤርትራውያን ኣብ ሕቡራት ኢማራት ዓረብ ብ29 ጉንበት ኣብ ዱበይ ኣብ ዘካየድዎ ኣስታት 1,000 ዜጋታት ዝተሳተፍዎ ድሙቕ ጽምብል፣ ኣካያዲ ስራሕ ቤት ጽሕፈት ጠቕላሊ ቆንስል ሃገረ ኤርትራ ኣብ ዱበይን ሰሜን ኢማራትን ኣቶ መሓመድ ማሕሙድ ሰሊም ኣብ ዘስምዖ ቃል፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል፣ ሃገራዊ መደባት ህንጸት ኣብ ሸቶኡ ንምብጻሕ ዜጋታት እጃሞም ከበርክቱ ጸዊዑ። ኣቦ ወንበር ማሕበረ ኮም ዱባይን ሰሜን ኢማራትን ኣቶ ዑመር ማሕሙድ ብወገኑ፣ ነቲ ጽምብል ንምምዕራግ ኣበርክቶ ንዝገበሩ ብምምስጋን፣ ማሕበረ ኮም ውዳቤኡ ብምሕያል ኣብ መደባት መኸተን ልምዓትን ኣበርክቶ ክገብር ድሉው ምዃኑ ኣረጋጊጹ። ኣብቲ ኣጋጣሚ ንኣስታት ሓደ ወርሒ ኣብ ዝቐጸለ ስፖርታዊ ውድድራት ንዝተዓወቱ ሽልማት ክዕደል እንከሎ፣ ካብ ኤርትራ ዝኸደት ጉጅለ ባህሊ ድማ መሳጢ ምርኢት ከም ዘቕረበት እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ብ29 ጉንበት ኣብ ከተማ ደማም ኣብ ዝተኻየደ ስነ ስርዓት፣ ኣቦ ወንበር ማሕበረ ኮም ደማምን ከባቢኣን ኣቶ ገብረመስቀል ኪዳነ፣ ህዝቢ ኤርትራ ንኹሉ ብድሆታት ሰጊሩ ናብዚ ትስፉው መድረኽ ዝበጽሐ ሳላ ጽንዓቱን መኸትኡን ከም ዝኾነ ብምጥቃስ፣ ዮሃንኡ ንመንግስቲ፣ ህዝብን ሓይልታት ምክልኻልን ገሊጹ። ኣደ መንበር ሃማደኤ ጨንፈር ደማምን ከባቢኣን ወይዘሮ ኣብርሀት ምናሴ ብወገና፣ ዓመት መጸ ብልዑል መዓርግ እነብዕሎ ጽምብል ናጽነትና ንዝተኸፍለ ክቡር ዋጋ እናዘከርናን ቃልና ንምትግባር ሕድሪ ሰማእታት እናሐደስናን ከም ዝኾነ ብምጥቃስ፣ ከም ወትሩ ብልዑል ንቕሓትን ሓያል ውዳበን ምስራሕ ከም ዘድሊ ኣገንዚባ። ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝግሄር ድማ፣ እዚ ጽንዓትና ዋሕስና ብዝብል ቴማ ብሓበንን ባህታን ንጽምብሎ ዘለና መዓልቲ ናጽነት ኤርትራ፣ ፍረ ከቢድ ዋጋ ዝተኸፍሎ መኸተ ወለዶታት ከም ዝኾነን ብመኸተ ወለዶታት ከም ዝዕቀብን ኣረዲኣ። እቲ ጽምብል ብባህላውን ስነ ጥበባውን መሰናድኦታት ደሚቑ ነይሩ። ኤርትራውያን ተቐማጦ ንግስነት ባሕሬንን ዮርዳኖስን እውን መበል 35 ዓመት ጽምብል ናጽነት ብክብ ዝበለ ኣገባብ ከም ዘብዓሉ እቲ ዝበጽሓና ሓበሬታ ኣፍሊጡ። ኣብ ሓውሲ ከተማ ሕምብርቲ ንኡስ ዞባ ነፍሒ ብልዕሊ 1.2 ሚልዮን ናቕፋ ዝተሰርሐ ኣርባዕተ ሓደስቲ መምሃሪ ክፍልታት ብ30 ግንቦት ተመሪቑ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ኣመሓዳሪ ሓውሲ ከተማ ሕምብርቲ ኣቶ ኣልኣዛር ገብረሂወትን ኣብ ዘስምዕዎ ቃል፣ እቲ ነበርቲ ብዝወሰድዎ ተበግሶ ዝተሃንጸ ክፍልታት ንዝጸንሐ ጽበት መምሃሪ ክፍልታት ከም ዘቃልል ብምጥቃስ፣ ንኣበርክቶ ኣብቲ ከባቢ እትርከብ ኣሃዱ ሓይልታት ምክልኻል ኤርትራ ኣመስጊኖም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዳንኤል ሰለሙንን ርእሰ መምህር ቤት ትምህርቲ ፍረጻማ መምህር ሳሙኤል ብርሃነን ብወገኖም፣ ንኣገዳስነት ናይቲ ተወሳኺ ክፍልታት ኣብ መስርሕ ምምሃርን ምስትምሃርን ብምጥቃስ፣ ናብ ዝበረኸ ደረጃ ንምብጻሕ ነበርቲ ዝረአ ሕጽረታት ንምምላእ ብውህደት ክሰርሕዎ ተማሕጺኖም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ ኣብ መጻኢ ኪኖ ምቅላል ጽበትን ዘይምቹእነትን ክፍልታት ተምሃሮ ዝጻወቱሉ ቦታ ኣብ ግምት ክኣቱን ኣብ ኣገልግሎት ቅድመ ትምህርቲ ዝግበር ጠመተ ክዓብን ኣዘኻኺሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ብወገኑ፣ ጎኒ ጎኒ እቲ ብመንግስቲ ዝካየድ ጻዕሪ፣ ህዝቢ እውን ንርሑቕ ዝጠመተ መደባት ክሕንጽጽን ንትግባሪኡ ብሓባር ክዓይን ኣተሓሳሲቡ። ጨንፈር ሕርሻ ዞባ ደቡባዊ ቀይሕ ባሕሪ ምስ ማእከላይ ቤት ጽሕፈት ሚኒስትሪ ሕርሻ ብምውህሃድ፣ ንኣባላቱ ኣብ ንጥፈታት ሕርሻን ስነ ኣመጋግባን ዘተኮረ ስልጠና ብ29ን 30ን ግንቦት ኣብ ከተማ ዓሰብ ወዲቡ። ኣብቲ ስልጠና ኣብ ናይ ገደና ሕርሻን ብልጫታቱን ከምኡውን ተርኡ ኣብ ምምላእ ጠለባት ዝተመጣጠነ ምግቢ ስድራ ቤታት ሰፊሕ መብርሂ ተዋሂቡ። ሓላፍቲ ጨንፈር መንእሰይ መሓመድ ዓብዱራሕማን፣ ሚኒስትሪ ሕርሻ መኣዛዊ ምግቢ ንኹሉ ኣብ ኩሉ ዝብል መርሓ ጎደና ብምስኣል ንምስማሩ ሓያል ጻዕሪ የካይድ ከም ዘሎ ብምጥቃስ፣ ስድራ ቤታት ስርዓትን ትሕዝቶን ኣመጋግበን ከም ዝመሓየሽ ንምግባር ብፍላይ ኣብ ደቂ ኣንስትዮ ኣተኲርካ ምዕያይ ኣገዳሲ ከም ዝኾነ ኣገንዚቡ። ብዘይካዚ ኣብ ሕርሻዊ ምህርቲ እወታዊ ለውጢ ንምምጻእ ኣብ ምምራጽ ቦታን ተጠቃምነት ባህርያዊ ድኹዕን ብዕቱብ ክስራሕ ኣዘኻኺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤልን ሊባኖሳዊ ምንቅስቓስ ሕዝቡላሕን ኣብ መንጎኦም ዝካየድ መጥቃዕትታት ደው ንምባል ከም እተሰማምዑ ፕሬዚደንት ዶናልድ ትራምፕ ኣፍሊጡ። ፕሬዚደንት ትራምፕ ብማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ምስ ቀዳማይ ሚኒስተር እስራኤል ቤንያሚን ናታንያሁን ሕዝቡላህን ኣብ ዘካየዶ ናይ ቴሌፎን ርክብ፣ እቲ ስምምዕ ከም እተበጽሐ ሓቢሩ። ምስ ቀዳማይ ሚኒስተር ናታንያሁ ዘካየዶ ዝርርብ ኣዝዩ ውጽኢታዊ ከም ዝነበረ ብምጥቃስ፣ እስራኤል ናብ ከተማ ቤይሩት ኣጋር ሰራዊት ከም ዘይትሰድድ ገሊጹ። ይኹን እምበር፣ ቀዳማይ ሚኒስተር ናታንያሁ ምንቅስቓስ ሕዝቡላህ ኣብ ልዕሊ ከተማታትን ዜጋታትን እስራኤል ዘካይዶ መጥቃዕትታት ምስ ዘየቋርጾ፣ ሰራዊቱ ኣብ ደቡባዊ ቤይሩት ንዝርከብ ወታደራዊ ዒላማታት እቲ ምንቅስቓስ ከም ዝድብድብ ኣጠንቂቑ ኣሎ። ቀዳማይ ሚኒስተር ናታንያሁ ካብ ዝሓለፈ መዓልታት ጀሚሩ ሰራዊት እስራኤል ኣብ ደቡባዊ ሊባኖስ ንዘካይዶ ዘሎ ወታደራዊ ስርሒት ከስፍሖ ትእዛዝ ከም ዝሃበ ዝዝከር እዩ። እዚ ከምዚ ኢሉ እንከሎ፣ እስራኤል ኣብ ደቡባዊ ቤይሩት ተካይዶ ዘላ መጥቃዕትታት ይቕጽል ከም ዘሎ ማዕከናት ዜና ሊባኖስ ኣቃሊሐን። ብኻልእ ወገን፣ ፕሬዚደንት ትራምፕ ኣብ መንጎ ኣሜሪካን ኢራንን ዝካየድ ዘሎ ዝርርብ ብቕልጡፍ ናህሪ ይቕጽል ከም ዘሎ ኣፍሊጡ። ፕሬዚደንት ትራምፕ ነዚ ዝገለጸ፣ ኢራን ወታደራዊ ስርሒት እስራኤል ኣብ ልዕሊ ሊባኖስ ብምቅዋም ብመንገዲ መንጎኛታት ምስ ኣሜሪካ ክትገብሮ ንዝጸንሐት ዝርርብን ምልውዋጥ መልእኽትን ደው ከም ዘበለቶ ድሕሪ ምሕባራ እዩ። ኣሜሪካ ኣብ ዝመጽእ ሰሙን ስምምዕ ምቁራጽ ተኹሲ ንምንዋሕ፣ መጻብቦ ሆርሙዝ ንምኽፋትን ኣብ ዘኽእል ስምምዕ ምስ ኢራን ከም እትበጽሕ ፕሬዚደንት ትራምፕ ብተወሳኺ ኣሚቱ ኣሎ። ቀዳማይ ሚኒስተር ኣርሜንያ ኒኮል ፓሺንያን ሃገሩ ካብቲ ብሩስያ ዝምራሕ ቁጠባዊ ውድብ ዩሮ ኤስያን ወፂኣ ናብ ኤውሮጳዊ ሕብረት ንኽትጽንበር ኣብ ዝሓጸረ እዋን ረፈረንደም ክተካይድ ብሩስያን መሻርኽታን ንዝቐረበ ጻውዒት ዘይርትዓዊ ክብል ነጺግዎ። ኣርሜንያ ገና ወግዓዊ ሕቶ ኣባልነት ኤውሮጳዊ ሕብረት ኣብ ዘየቕረበትሉ እዋን ረፈረንደም ምክያድ ትርጉም ከም ዘይብሉን እቲ ጉዳይ ንግዚኡ ክልሰ ሓሳባዊ ጥራይ ከም ዝኾነን ቀዳማይ ሚኒስተር ኣርሜንያ ገሊጹ። ሩስያ፣ ቤላሩስ፣ ካዛኺስታንን ኪርጊስታንን ዝርከበን ኣባል ሃገራት ውድብ ዩሮ ኤስያን ብ27 ግንቦት ኣብ ኣስታና ካዛኺስታን ኣብ ዝተኻየደ ዋዕላ፣ ኣርሜንያ ናብ ኤውሮጳዊ ሕብረት ንምጽንባር ኣብ ዝሓጸረ እዋን ረፈረንደም ክተካይድ ዝጽውዕ ሓበራዊ መግለጺ ከም ዘውጽኣ ዝፍለጥ እዩ። ብዘይካዚ ፕሬዚደንት ሩስያ ቭላድሚር ፑቲን ዩክሬን ኣጋጢምዋ ዘሎ ቅልውላው ካብቲ ናብ ኤውሮጳዊ ሕብረት ንምጽንባር ዘርኣየቶ ድሌት ዝመንጨወ ምዃኑ ብምጥቃስ ንኣርሜንያ ተመሳሳሊ ሓደጋ ከይገጥማ ኣጠንቂቑ። ኣርሜንያ ካብ ቁጠባዊ ውድብ ዩሮ ኤስያን ምስ እትወጽእ ሩስያ ኣብ ጽላታት ጸዓትን መጓዓዝያን ባቡርን ነታ ሃገር ክትገብረላ ንዝጸንሐት ናይ ዋጋ ምጉዳል ሓለፋታት ከም እተቋርጾ እያ ክተጠንቅቕ ጸኒሓ። ኣርሜንያ ከም ኣካል ናይቲ ምስ ሃገራት ምዕራብ ዝምድናኣ ንምድንፋዕ ተካይዶ ዘላ ምንቅስቓሳት ኣብ መወዳእታ ዝሓለፈ ወርሒ ግንቦት ክልተኣዊ ዝምድና ናብ ኣጠቓላሊ ስትራቴጂያዊ ሽርክነት ንምዕባይ ምስ ኣሜሪካ ስምምዕ ከም ዝኸተመት ዝዝከር እዩ። መንግስቲ ማልዲቭስ ተጠቃምነት ማሕበራዊ መራኸቢታት ትሕቲ 16 ዓመት ዝዕድመኦም ቆልዑ ክእግድ መደብ ከም ዘለዎ ኣፍሊጡ። ዕላማ እቲ ስጉምቲ ብሰንኪ ተጠቃምነት ማሕበራዊ መራኸቢታት ኣብ ልዕሊ ቆልዑ ንዝወርድ ጥዕናውን ማሕበራዊ ኣብ ልዕሊ ቆልዑ ንዝወርድ ጥዕናውን ማሕበራውን ሃስያ ንምግታእ ምዃኑ ፕሬዚደንት ማልዲቭስ መሓመድ ሙዩዝ ገሊጹ። መንግስቲ ማልዲቭስ ነቲ ሓድሽ ፖሊሲ ንምድላው ኣብ ኣውስትራልያን ካልኦት ሃገራትን ንዝርከቡ ሕግታትን ናይ መቆጻጸሪ ኣገባባትን ከም ዘጽንዕ ፕሬዚደንት መሓመድ ብተወሳኺ ሓቢሩ። ኣቐዲማ ኣውስትራልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድመኦም ቆልዑ ከም ዝኸልከለት ዝዝከር እዩ። እታ ሃገር ነቲ ሕጊ ካብ ወርሒ ታሕሳስ 2025 ኣብ ተግባር ከም ዘውዓለቶ ዝፍለጥ ኮይኑ፣ ሓያሎ ሃገራት ይስዕብኦ ምህላወን ይሕበር። ፖላንድ እውን ትሕቲ 15 ዓመት ዝዕድመኦም ቆልዑ ማሕበራዊ መራኸቢታት ከይጥቀሙ ክትክልክል ምዃና ኣብ መወዳእታ ዝሓለፈ ወርሒ ለካቲት ምሕባራ ዝዝከር እዩ። ማሕበራዊ መራኸቢታት ኪኖቲ ዝህቦ ረብሓታት ኣብ ቆልዑ ኣሉታዊ ሳዕቤናቱ እናዓበየ ይመጽእ ከም ዘሎ ክኢላታት ይገልጹ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መራሕቲ ኩዌትን ማልዲቭስን ምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። 31 ግንቦት ዓለም ለኻዊ መዓልቲ ኣይፋል ንትንባኾ ብደረጃ ሃገር ተዘኪራ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ዝተሃንጸት ዲጋ ተመሪቓ። እስራኤልን ምንቅስቓስ ሕዝቡላሕን ኣብ መንጎኦም ዝካየድ መጥቃዕትታት ደው ንምባል ከም እተሰማምዑ ተሓቢሩ። ኣርሜንያ ናብ ኤውሮጳዊ ሕብረት ንኽትጽንበር ኣብ ዝሓጸረ እዋን ረፈረንደም ክተካይድ ብሩስያ ንዝቐረበላ ጻውዒት ነጺጋቶ። ማልዲቭስ ተጠቃምነት ማሕበራዊ መራኸቢታት ትሕቲ 16 ዓመት ዝዕድመኦም ቆልዑ ክትእግድ መደብ ከም ዘለዋ ኣፍሊጣ። ካልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።